ናይቲ ውሕስነት መግቢ ንምርግጋጽ ዝካየድ ዘሎ ጻዕሪ፣ ኣብ ዞባ ማእከል ዘመናዊ መስኖኣዊ ሕርሻ ብሰፊሑ ንምትእትታው ውጽኢታዊ ስራሕ ከም እተዓመ፣ ሓላፊ ጨንፈር ሚኒስትሪ ሕርሻ ኣብቲ ዞባ ኢንጂነር ኣብርሃም ዳንኤል ገሊጹ። ንሱ ምስ ኤሪና ኣብ ዝገበሮ ቃለ መሕትት፣ ኣብ ዞባ ማእከል ልዕሊ 1200 ሄክታር ብመስኖኣዊ ኣገባብ ይለምዕ ከም ዘሎ ብምግላጽ፣ ዝተፈላለዩ ኣሕምልቲ፣ ከበሳዊ ፍረታትን ሓምላይ ምግቢ እንስሳን ብብዝሒ ከም ዝለምዑን፣ ኣብ ምምዕርራይ ጠለብን ቀረብን ዕዙዝ ኣበርክቶ ከም ዘለዎን ኣረዲኡ። ዝበዝሕ እቲ ኣብ ዞባና ዝለምዕ ኣሕምልቲ እዩ። ስለዚ ዝተፈላለዩ ዓይነት ኣሕምልቲ ኣሎና ማለት እዩ። ከም ኮሚደረ፣ ድንሽ፣ ካውሎ፣ ዝተፈላለዩ ኣሕምልቲ ኣሎና ማለት እዩ። ስለዚ ዝበዝሕ ንሱ እዩ። ምናልባሽ ፍረታት ብዙሕ ኣይኮነን። ከባቢ ለሚዑ ዘሎ ሕጂ ስጋብ 140 ሄክታር ኸውን ለሚዑ ኣሎ ማለት እዩ። ብፍላይ ኣብዚ ናይ ፍረታት ሕጂ፣ እዚ ናይ ከበሳዊ ፍረታት ዝበሃል ድማ ንደፍኣሉ ኣሎና። ኣብ ሓደ 25 ሄክታር ዝኸውን ከኣ ንዳሎ ኣለና ክንተክል ማለት እዩ ሕጂ። ኣብ ኣስታት 140 ሄክታር ተተኺሉ ዘሎ ከበሳዊ ፍረታት ንምስፋሕ ይድፍኣሉ ከም ዘሎ ዝገለጸ ኢንጂነር ኣብርሃም፣ ንፈተነ ዝተዘርአ ናይ ቢራ ስገምን ምሩጽ ዘርኢ ስርናይን እውን ኣተባባዒ ውጽኢት ከም እተረኽቦ ኣብሪሁ። ቀረብ ሓምላይ መግቢ እንስሳ ንምውሓስ፣ ካብቲ ኣብ ትሕቲ ዲጋታት ዝለምዕ ዘሎ መሬት 10 ሚእታዊት ሓምላይ መግቢ እንስሳ ከም ዝለምዓሉ ብምብራህ፣ ኣብ ከባቢ ማይ በላ ጥራይ ንመግቢ እንስሳ ዝውዕል 500 ሄክታር ተወሲኑ ከም ዘሎ ኣነጺሩ። ቀጺሉ ኢንጂነር ኣብርሃም፣ ኣብ ዞባ ማእከል 80 ንኣሽቱ፣ ማእከሎትን ዓበይትን ዲጋታት ከም ዘለዋ ብምምልካት፣ ካልኦት ሓሙሽተ ሓደስቲ ዲጋታት ንምህናጽ ናይ 19 ሚልዮን ናቕፋ ባጀት ተሰሊዑ ይስርሓሉ ከም ዘሎ ጠቒሱ፣ ንተራ ህዝቢ ኣብ ዝሰላሰል ዘሎ መደባት ልምዓት ሞጊሱ። መስኖ ክንብል ከለና ኣብ ዞባና ዝበዝሕ እቲ መስኖ ኣብ ትሕቲ ዘለዋና ልዕሊ 80 ዝኾና ዲጋታት ኣለዋና ኣብ ትሕቲአን ዝካየድ። ኣብ ገለገለ ቦታታት እውን ካብ ዲጋ ወፃኢ ብዒላ ዝኸይድ መስኖታት ኣለና ማለት እዩ። ስለዚ ኣብ ዞባና ኣብዚ እዋን እዚ ልዕሊ 1200 ሄክታር ዝኸውን ቦታ ብመስኖ ንለምዕ ኣለና ማለት እዩ። ሚኒስትሪ ሕርሻ ንሓረስቶት ሞያዊ ምኽሪ፣ ድኹዒ፣ ጸረ ባልዕን ጸረ ጻህያይን መድሃኒትን ምሩጽ ዘርእን ከም ዝህብ ብምሕባር፣ ንጸጋታት ማይ ብኣዝዩ ውሑስን ቆጣብን መንገዲ ኣብ ጥቕሚ ንምውዓል ዝጸንሐ ነግሓዊ ኣገባብ መስኖ ብምዕቡል ነጠብጣባውን ነጽጋውን ኣገባብ ይትካእ ከም ዘሎ ሓቢሩ። ሓላፊ ጨንፈር ሚኒስትሪ ሕርሻ ዞባ ማእከል ኢንጂነር ኣብርሃም ዳንኤል ኣብ መወዳእታ፣ ናይ መጻኢ መደባት ጨንፈር ንዘለዋ ዲጋታት ምስፋሕን ምጽጋንን ካልኦት ሓደስቲ ዲጋታት ምህናጽን ከም ዘጠቓልል ገሊጹ። ዲጋ ኣሸራ ሽግር ጽሩይ ዝስተ ማይ ሰብን ጥሪትን ናብ ምፍታሕ ልዑል ኣበርክቶ ከም ዝህልዋ ነበርቲ ገሊጾም። ወኪል ኤረና ሰመረ እዮም ብዘዳለዎ ጸብጻብ ሄኖክ ፍሬሚካኤል ከቕርቦ እዩ። ኣብ ሶቓር